ሰላም ሰላም ክቡራት ተኸታተልቲ መደብ ኤቢቲ ቻነል፣ ኣብ ዝተፈላለየ ኩርናዓት ዓለም ኮይንኩም መደባትና ትከታተሉ ዘለኹም ከመይ ኣለኹም? እምበኣርከስ ናይ ሎሚ ኣርእስትና ድማኒ ፍሎው ቻርት እዩ ክኸውን። እዚ ማለት ድማ ከመይ ጌርና ኣብ ዘዳለናዮ ፕረዘንቴሽን ወይ ድማኒ ፓወርፖይንት ፍሎው ቻርት ንጥቀም እዩ ክኸውን። ሓጻር ትምህርቲ እያ፣ ምሳና ጽንሑ። ሕራይ፣ ከመይ ጌርና ፍሎው ቻርት ክንሰርሕ ንኽእል? ፍሎው ቻርት ከመይ እዩ? ቅድሚ ሕጂ ከመይ ጌርና ንሰርሖ ነርና? ኣብ ኢንሰርት ኣቲና፣ ሼፕስ ንኣቱ። መጀመርታ ሓንቲ ኣሮው ንወስድ። ነዛ ኣሮው እዚኣ ከምዚ ጌርና ነዕብያ። ብድሕሪኡ መሊስና ሬክታንግል ንወስድ። ኢንሰርት ሼፕ ኢልና ከምዚ መሪጽና ኣብ ልዕሊኣ ከምዚ ጌርና ንስእል። ንዓኣ ኮንትሮል ሽፍት ሒዝና ነባዝሓ። ንዓኣ እንደገና ኮንትሮል ሽፍት ሒዝና ነባዝሓ። ከምዚ እናገበርና ኮንትሮል ሽፍት፣ ከማን ደሓን እታ ማውስ እንድያ ትኣብየኒ ደላ። ከምዚ ጌርና እንዳባዛሕና ንኸይድ። ሶ እዚኣ ሽዕኡ ፈርስት ኢልና ንጽሕፍ፣ ኣብዚኣ ኸዓ ሰከንድ እንዳበልና ከምዚ ጌርና ፍሎው ቻርት ክንሰርሕ ንኽእል ኢና። ንኣብነት ናይዚኣ ከለር ናብ ከምዚ ቀይረ፣ ኦር ከምዚ ዓይነት ክቕይራ ክእል፣ ከም ደስ ዝበለኒ። ወላ ንከምዚ እናገበርኩ ነቲ ናተይ ፍሎው ቻርት ክሰርሖ ይኽእል እየ፣ ጸገም የብሉ። ግን ዝቐለለ መንገዲ እንታይ ክንገብር ንኽእል ኢና? ኣብ ክንዲ በብሓንቲ ፕሮጀክት፣ ኣይ ሚን ኦብጀክትስ እናሰሓብና ንቐያይሮ፣ እንታይ ክንገብር ንኽእል? ነዚ ደሊት ንኽብሎ፣ ነዚኣ ሰሪሕና ኣለና። ነዘን ጽሕፈት እዚአን ጽሒፍናየን ኣለና። ከምታ ዓንተወይ ዝረኣናያ ኩላ ሰሌክት ንብላ። ሽዑ ኣብ ኢንሰርት ወይ ድማ ኣብ ሆም ኬድና ኮንቨርት ቱ ንብላ፣ ኣብዚኣ ንኣቱ። ስለዚ እቲ ፍሎው ቻርት ኣበይና ንረኽቦ? ኣብ ፕሮሰስ ንረኽቦ። ከምዚ መልክዕ ኢለ ኦኬ ክብላ፣ ብከምዚ መልክዕ ከዓ ተዳልወለይ። ነዚ ከም ድላየይ ሪሳይዝ ክገብሮ ይኽእል እየ፣ ጸገም የብሉን። ከምቲ ንዓይ ዝምችኣኒ ማለት እዩ። ወይ እውን ነዚኣ ከምዚ ገይረ ነዚኣ ኣልግስያ ኢለ ደሊት ክብላ ይኽእል እየ። ክልተ ኮነለይ፣ ከም ድላየይ ክቐያይሮ ይኽእል እየ። ግን እቲ ቀንዲ ስትራክቸር ናይቲ ፍሎው ቻርት ሂባ ብከምዚ መልክዕ ከም ዝሰርሖ ክትህበኒ ትኽእል እያ። ልክዕ ከምቲ ዓንተወይ ዝረኣኹኹም እንድሕር ደይፈትየዮ ኣብ ሌይኣውት እናኣተኹ ከም ድላየ ነቲ ፕሮሰስ ድላዩ መልክዕ ከም ዝሕዝ ክገብሮ ይኽእል። ብከምዚ መልክዕ ድላይ እናመረጥኩ ካብቲ ፕሮሰስ ክመርጽ ይኽእል። ንሕጂ ግን ደሓን እዚኣ ክገብራ፣ ከለር ኣቲኻ ድላየ ካብዚ ከለር ክመርጽ ይኽእል። ንዓይ ድመስለኒ ክመርጾ ይኽእል። ነቲ ዓይነት እንታይ ሽሙ ስታይል ከዓ ክቕይሮ ይኽእል። ከም ደስ ዝበለኒ እናቐየርኩ ክሰርሖ ይኽእል። ኦኬ፣ ብኸምዚ ከዓኒ ነቲ ናህና ፍሎው ቻርት ከነዳልዎ ንኽእል። ሕራይ፣ ከመይ ጌርና ፍሎው ቻርት ክንሰርሕ ንኽእል? ፍሎው ቻርት ከመይ እዩ? ቅድሚ ሕጂ ከመይ ጌርና ንሰርሖ ነርና? ኣብ ኢንሰርት ኣቲና፣ ሼፕስ ንኣቱ። መጀመርታ ሓንቲ ኣሮው ንወስድ። ነዛ ኣሮው እዚኣ ከምዚ ጌርና ነዕብያ። ብድሕሪኡ መሊስና ሬክታንግል ንወስድ። ኢንሰርት ሼፕ ኢልና ከምዚ መሪጽና ኣብ ልዕሊኣ ከምዚ ጌርና ንስእል። ንዓኣ ኮንትሮል ሽፍት ሒዝና ነባዝሓ። ንዓኣ እንደገና ኮንትሮል ሽፍት ሒዝና ነባዝሓ። ከምዚ እናገበርና ኮንትሮል ሽፍት፣ ከማን። ደሓን እታ ማውስ እንድያ ተኣብየኒ ደላ። ከምዚ ጌርና እንዳባዛሕና ንኸይድ። ሶ እዚኣ ሽዑኡ ፈርስት ኢልና ንፅሕፍ፣ ኣብዚኣ ከዓ ሰከንድ እንዳበልና ከምዚ ጌርና ፍሎው ቻርት ክንሰርሕ ንኽእል ኢና። ንኣብነት ናይዚኣ ከለር ናብ ከምዚ ቀይረ፣ ኦር ከምዚ ዓይነት ክቕይራ ክእል፣ ከም ደስ ዝበለኒ፣ ወላ ንከምዚ ከምዚ እናገበርኩ ነቲ ናተይ ፍሎው ቻርት ክሰርሖ ይኽእል እየ፣ ፀገም የብሉ። ግን ዝቐለለ መንገዲ እንታይ ክንገብር ንኽእል ኢና? ኣብ ክንዲ በብሓንቲ ፕሮጀክት፣ ኣይ ሚን ኦብጀክትስ እናሰሓብና ንቐያይሮ፣ እንታይ ክንገብር ንኽእል? ነዚ ደሊት ንኽብሎ፣ ነዚኣ ሰሪሕና ኣለና። ነዘን ፅሕፈት እዚአን ፅሒፍናየን ኣለና። ከምታ ዓንተ ወይ ዝረኣናያ ኩላ ሰሌክት ንብላ። ሽዑ ኣብ ኢንሰርት ወይ ድማ ኣብ ሆም ኬድና ኮንቨርት ቱ ንብላ፣ ኣብዚኣ ንኣቱ። ስለዚ እቲ ፍሎው ቻርት ኣበይና ንረኽቦ? ኣብ ፕሮሰስ ንረኽቦ። ከምዚ መልክዕ ኢለ ኦኬ ክብላ፣ ብከምዚ መልክዕ ከዓ ተዳልወለይ። ነዚ ከም ድላየይ ሪሳይዝ ክገብሮ ይኽእል እየ፣ ፀገም የብሉን። ከምቲ ንዓይ ዝምችኣኒ ማለት እዩ። ወይ እውን ነዚኣ ከምዚ ገይረ ነዚኣ ኣልግስያ ኢለ ደሊት ክብላ ይኽእል እየ። ክልተ ኮነለይ፣ ከም ድላየይ ክቐያይሮ ይኽእል እየ። ግን እቲ ቀንዲ ስትራክቸር ናይቲ ፍሎው ቻርት ሂባ ብከምዚ መልክዕ ከም ዝሰርሖ ክትህበኒ ትኽእል እያ። ልክዕ ከምቲ ዓንተ ወይ ዝረኣኹኹም እንድሕር ደይፈተዮ ኣብ ሌይኣውት እናኣተኹ ከም ድላየ ነቲ ፕሮሰስ ድላዩ መልክዕ ከም ዝሕዝ ክገብሮ ይኽእል። ብከምዚ መልክዕ ድላይ እናመረጥኩ ካብቲ ፕሮሰስ ክመርፅ ይኽእል። ንሕጂ ግን ደሓን እዚኣ ክገብራ፣ ከለር ኣቲኻ ድላየ ካብዚ ከለር ክመርፅ ይኽእል። ንዓይ ድመስለኒ ክመርፆ ይኽእል። ነቲ ዓይነት እንታይ ሽሙ ስታይል ከዓ ክቕይሮ ይኽእል። ከም ደስ ዝበለኒ እናቐየርኩ ክሰርሖ ይኽእል። ኦኬ፣ ብከምዚ ከዓኒ ነቲ ናህና ፍሎው ቻርት ከነዳልዎ ንኽእል። ዝኸበርኩም ተኸታተልቲ መደብ ኤቢቲ ቻነል፣ እምበኣርከስ እዚ ክንሪኦ ዝፀናሕና ሓፂር ትምህርቲ ኣብ ዘዳለናዮ ፕሬዘንቴሽን ከመይ ጌርና ፍሎው ቻርት ንጥቀም እዩ ፀኒሑ። ኣብ ዝመፅእ ብካልእ ትምህርቲ ኢና ክንራኸብ። ክሳብ ሽዑ ሰላም ቀንዩ።